ሰላም ዝኸበርኩም ተኸታተልትና፣ ምሳና ምስ ሩፍ ዳቪ ሜድያ ኢኹም ዘለኹም። ንመጀመርያ እንኳዕ ብደሓን መጻኹም ናብ ሩፍ ዳቪ ሜድያ። ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርን እናዘናግዐን ጠቃምን ዝበልናዮ መደባት ክነቕርበልኩም ኢና። መጀመርያ ግን ነዚ ቻነል ሓደስቲ ዝኾንኩም ሳብስክራይብ፣ ሼር፣ ላይክ ብምግባር ከተተባብዑና ንላቦ። የቐንየልና። ሰላም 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 ተኸታተልቲ መደባት ሩፍ ዳቪ ሜድያ፣ እንኳዕ ብደሓን መጻኹም ናብ ሩፍ ዳቪ ሜድያ። እምበኣርከስ ሎሚ እውን ከምቲ ልሙድ ሓደ ሓድሽ ቪድዮ ሒዘ መጺእኩም ኣለኹ። ናይ ሎማዓንቲ ዝርእየኩም ቪድዮ ሕቡኣት ሴቲንግስ ኣብ ሳምሱንግ ጋላክሲ ክንፈልጦም ዝግበአና ሴቲንግስ ክርእየኩም እየ ማለት እዩ። ብመጀመርያ ግን ቅድሚ ናብታ ቪድዮ ምባለይ፣ ነዚ ቻነለይ ሓደሽቲ ዝኾንኩም ሳብስክራይብ ክትገብሩ ላበወኩም። ከምኡ እውን ኣብታ ናይ ደወል ምልክት ብምድዋል ቀጻሊ ሓደሽቲ ዝሰርግሖ ቪድዮታት ኣብ ግዜኡ ንክበጽሐኩም ክትገብሩ ይላበወኩም። እምበኣርከስ ናብታ ቪድዮ ከብለኩም ንቐጽል። ኦኬ፣ እምበኣር መጀመርያ ዘርእየኩም ሃክ፣ ባተሪ ናይ ቴሌፎናትና ቀልጢፉ ምስ ዝደኽመና፣ ምስ ዝሞተና፣ ከመይ ጌርና ነዚ ንቆጻጸሮ እቲ ርእየ ከርእየኩም። መጀመርያ ግን ኣብ ፕሌይ ስቶር ብምኻድ ሳምሱንግ መምበርስ ትብል እዚኣ ኣፕ ንብራ። ኣብ ገሊአን ሳምሱንግ ክጸንሕ ክእል እዩ። ድሕር ደየለ እዚኣ ኢንስቶል ንገብራ ማለት እዩ። ኦኬ፣ ጽዒናትና ኣላ፣ ኦፐን ንበላ። ኦኬ፣ ሕጂ ምስ ከፈተትልና ብቐጥታ እዛ ጌት ሄልፕ ትብል ዘላ ኣብዚኣ ዘላ ንዓ ንኸፍታ ማለት እዩ። ዘን ቀጺልና ጎ ቱ ፎን ኬር ትብል ኣላ፣ ንዓ ንህረማ። እስከ ምስ ከፈትና ቀጺልና ኣብ ታሕቲ ኦፕቲማይዝ ሴቲንግ ዝብል ኣሎ፣ ንዓ ንኽፈታ። እዚ ምስ መጸልና ዘን ቀጺልና ኦፕቲማይዝ ኦል ንበላ ማለት እዩ። ኦፕቲማይዝ ኦል። ስለዚ ኦፕቲማይዝ ኦል ምስ በልናዮ ንኹሉ እቲ ዘየድልየና ኣብ ስክሪን ራን ዝገብር ዘሎ ከም በዓል ብሉቱዝ፣ NFC፣ ኣውቶ ሲንክ፣ ኣውቶ ሮቴት ዝብል ዘሎ ንዕኡ ኩሉ ኦፍ ትገብረልና ማለት እዩ። ከምዚ ብምግባር ንዘይተደልየ ሃልኪ ናይ ባተሪ ሴቭ ክንገብር ንኽእል ማለት እዩ። ከምኡ እውን ቀጺለ ዘርእየኩም ትሪክ፣ ከመይ ጌርና ናይ ባተሪ ናይ ቴሌፎንና ቀልጢፉ ድሕር ዝውዳእ ኮይኑ፣ ንዕኡ እውን ብኻሊእ ትሪክ ከመይ ጌርና ነዊሕ ከም ዝጸንሕ ክንገብሮ ንኽእል እያ ትብል። ንኺድ እማ ናብ ሰቲን ንኺድ። ኣብዚኣ ሰቲን ንእቶ። ቀጺልና ዲስፕለይ። ዲስፕለይ ምስ ከድና ቀጺልና፣ ናብዛ ኣዳፕቲቭ ብራይትነስ ዝብል ኣላ ንጥውቓ። እዚ እንታይ ማለት እዩ? ናይቲ ናይ ቴሌፎናትና ብርሃን ኣውቶማቲካሊ ባዕሉ ይቕንስ፣ ባዕሉ የጉድል ማለት እዩ። እዚ ክገብር ከሎ ከዓ ብዙሕ ጸዓት ናይ ባተሪ ዝወስድ ማለት እዩ። ግን እዚ ኣገዳሲ ይኮነ። ንዓና ዘድልየና፣ ኣብ ዘድልየና ግዜ ባተሪ ብርሃን ክንውስኽ ንኽእል ኢና፣ ኣብ ዘየድልየና ከዓ ብርሃን ክንቅንሶ ንኽእል ኢና ማኑዋል ጌርና። ስለዚ እዚኣ ኦፍ ንገብራ ማለት እዩ። ኦፍ እያ ዘላ ናተይ ግና ኦፍ ግበሩዋ እዚኣ ማለት እዩ። ንቐጽል። ሕጂ ቀጺለ ዘርእየኩም ከዓ ባተሪ ናይ ቴሌፎንና ከመይ ጌርና ብፍጥነት ከም ዝመልአልና ንገብር። ሓደ ሓደ ግዜ ባተሪ ናይ ቴሌፎናትና ብጣዕሚ ንኽመልእ ግዜ ይወስድ እዩ። እንታይ ክንገብር ኣለና ቀልጢፉ ንኽመልአልና? ሰቲን ንኺድ። ሰቲን ብምኻድ ኣብ ታሕቲ ዲቫይስ ኬር ትብል ኣላ። እዛ ዲቫይስ ኬር ንኽፈታ። ቀጺልና ድማ ባተሪ ንጠውቕ። ባተሪ ምስ ጠወቕና ኣብዚኣ ቻርጂንግ ትብል ኣላ። እዛ ቻርጂንግ ትብል ኣላ ንጠውቃ። እዚኣ ምስ ጠወቕናያ ፋስት ቻርጂንግ፣ ፋስት ዋየርለስ ቻርጂንግ ዝብል ኣሎ ማለት እዩ። እዚኣ ሴቲንግ እዚኣ ግና ኣብ ገሊአን ሳምሱንግ ቴሌፎናት ቻርጂንግ ጥራይ ትብል እያ ዘላ። እዚኣ ፋስት ቻርጂንግ ወይ ዋየርለስ ፋስት ቻርጂንግ ትብል የብላን። ስለዚ እንታይ ንገብር? ድሕር ከምዚኣ ኮይና ቴሌፎንኩም ኦን ትገብሩዋ ማለት እዩ። ናተይ ሕጂ ኦን ኮይና ኣላ፣ ኦን ትገብሩዋ። እንተ ዘይኮነት ግና ድሕር ቻርጂንግ ትብል ድሕር ኮይና ግና መጀመርያ ንዓ ተጥፍእዋ። ምስ ኣጥፋእኩማ እዚኣ ኦፍ ባተን ብምሓዝ ሪስታርት ትገብሩዋ እንታ ቴሌፎንኩም ማለት እዩ። ሪስታርት ምስ ገበርኩማ ተመሊስኩም ሽዑ ናብቲ ሴቲንግ ኣቲኹም ናብ ኬር፣ ናብ ልክዕ ከምዛ ካብ መጀመርያ ጀመርናያ ናብ ዲቫይስ ኬር ብምኻድ ባተሪ ጠዊቕኩም ደን ቻርጂንግ ትኣትዉ። ሽዑ እዚኣ ቻርጂንግ ትብል ዘላ ጥራይ ኣብ ገሊአን ሳምሰንግ ቻርጂንግ ትብል ጥራይ ስለ ዘላ ንዓ ኦን ትገብራ ሪስታርት ምስ ገበርኩማ ማለት እዩ። ሽዑ እቲ ለውጢ ረኣይዎ፣ ብጣዕሚ ለውጢ እዩ ዘለዎ። ሽዑ እታ ቴሌፎንኩም ቻርጅ ክትገብር ከላ ግዜ ትወስድ እያ፣ ቀልጢፋ ቻርጅ ፉል ትኾነልኩም ማለት እዩ። ንቐፅል። እዛ ቀፂለ ዘርእየኩም ትሪክ እውን ከምኡ እያ። ከመይ ጌርና ካብ ዘይድሊ ኣድስ ኣብ ስክሪን መፅዮም ባትሪ ዝህልኹልና ከመይ ጌርና ነጉድሎም ወይ ንዓፅዎም ትብል እያ ማለት እዩ። ነዚ ንምግባር መጀመርያ ኣብ ሴቲንግ ንኸይድ። ሴቲንግ ብምኻድ ቀፂልና ኣብ ጎግል ንኸይድ። እዚኣ ጎግል ትብለና ኣብኣ ንኸፍት ማለት እዩ። ቀፂልና ኣድስ ንጥውቃ። ቀፂልና ብድሕሪ እዛ ቀዳመይቲ ዘላ ማለት እዩ፣ ኦፕሽን ኣውት ኦፍ ኣድስ ፐርሶናላይዜሽን ትብል ዘላ ንዓኣ ኦኬ ንብላ ማለት እዩ። ስለዚ ኦኬ ምስ በልናያ ድሕሪ ሕጂ ትለውጥ ራእይዎ። ድሕሪ እቲ ዝመፀኩም ነበረ ኣድስ ኩሉ ግዜ ድሕሪ ብዝሒ ይመፀኩም ነይሩ ፍልያቱ ባዕልኩም ክትርእይዎ ኢኹም ማለት እዩ። ሕጂ ንቐፅል። እዘን ሕጂ ቀፂለ ዘርእየኩም ሃክስ ብጣዕሚ ኣዝየን ኣገደስቲ እየን። ከመይ ጌርና ቴሌፎንና ፈጣን ንክትከውን ዝሕግዛ ቲፕስ እየን ማለት እየን። ሳምሱንግ ቴሌፎንና ፋስተር ንክትከውን እንተደሊና መጀመርያ ኣብ ሴቲንግ ንኸይድ ማለት እዩ። ሴቲንግ ምስ ከድና ቀፂልና ኣባውት ፎን ትብል ኣላትና ኣብዛ ታሕቲ ንሪኣ ዘለና ንዓ ንህረማ ንጠውቃ። ምስ ከፈትናያ ንኺድ ቀፂልና ንታሕቲ ሶፍትዌር ኢንፎርሜሽን ትብል ኣላትና ንኽፈታ። እዛ ሶፍትዌር ኢንፎርሜሽን ትብላ ምስ ከፈትናያ ንኺድ ታሕቲ እያ ቢልድ ናምበር ዝብል ኣላ። እዛ ቢልድ ናምበር ትብል ዘላ ኣካታቲልና ሸውዓተ ግዜ ንህረማ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ወዲእና። ደን ንመለስ ባክ ኢልና። ባክ ኢልና ምስ ተመለስና እንደገና ባክ ኢልና ንመለስ። ኣብ ታሕቲ ትሪኦ ኣለኹም እዛ ዴቨሎፐር ኦፕሽን ትብል ኣላ ሓዳሽ ኦፕሽን መፅያትና ኣላ። እዚኣ ኣይነበረትን፣ ሕጂ መፅያትና ኣላ። ንዓ ንጠውቃ። ንዓ ምስ ጠወቕናያ ቀፂልና ንታሕቲ ገፅና ንኺድ። ንታሕቲ ገፅና ንኺድ፣ ንውረድ ንታሕቲ። ፎርስ 4x MSAA ትብል ዘላ ንዓ ኦን ንግበራ። ካብ ድሕሪ ሕጂ ፍጥነት ናይ ቴሌፎንና ቅድሚ ሕጂ ዝነበረቶን እዚኣ ምስ ገበርናየን ፍልልያቱ ንተዓዘቦ። ኣዝዩ ኣዝዩ ርኡይ ዝኾነ ፍጥነት ናይ እቲ ስፒድ ናይቲ ክንጥቀም ከለና ፍልልይ ዘለዎ። ንቐፅል። ኦኬ፣ ሕጂ ኸዓ ዘርእየኩም ከመይ ጌርና ናይ ዋይፋይ ኮኔክሽን ኣብ ዋይፋይ ግዜ ኣብ ንጥቀመሉ ግዜ ብጣዕሚ ፈጣን ንገብሮ እያ ትርኢ። መጀመርያ ንኽእል ኣብ ኮኔክሽንስ ንእቶ። ኣብ ሴቲንግ ኣቲና ሴቲንግ ብምኻድ ኣብ ኮኔክሽንስ ንጠወቅ። ኮኔክሽንስ ብምኻድ ዘን ብድሕሪኡ ዋይፋይ ንጠወቃ። ዘን ኣብዛ ላዕሊ ትሪእዎ ዘለኹም ዘን ሰለስተ ነጥቢ ኣብኣ ንጠወቅ። ኣብዛ ማእኸለይቲ ኣድቫንስ ትብል ኣላ። ዘን ኣድቫንስ ትብል ኣላ ንኽፈታ። ምስ ከፈትናያ ራእይዎ፣ ስዊች ቱ ሞባይል ዳታ፣ ተርን ኦፍ ዋይፋይ ኣውቶማቲካሊ ዝብል ኣሎ። እዚ እንታይ እዩ ጥቕሙ? ኩሉ ግዜ እንድሕር ዳታ ከፊትና ከለና ዋይፋይ ተኸፊትና ኣውቶማቲካሊ ኮኔክት ዲስኮኔክት ይኸውን ባዕሉ እቲ ዋይፋይ ማለት እዩ፣ ከምቲ ስፒድ ናይቲ ዳታኻ። ስለዚ እንታይ ይኸውን እቲ ናይ ኢንተርኔት ትጥቀመሉ ዘለኻ ፍጥነት ምዕሩይ ኣይከውን ማለት እዩ። ሓንሳእ ጠጠው ብለካ፣ ሓንሳእ ይቐልጥፈካ፣ ጠጠው ብለካ ይቐልጥፈካ። ነዚ ኣቮይድ ንምግባር ወይ ነዚ ንምዕፃው እንታይ ትገብር? ኩሉ ግዜ ዋይፋይ ኖርማል ዋይፋይ ድሕር ትጥቀም ኣለኻ ኤክስትራ ዳታ ዘበኽን የብልካን። ኩሉ ግዜ ዳታ ተዓፀኽያ ፅቡቅ እዩ። እንተዘይኮይኑ ግና ድሕር ክትከፍቶ ደሊ ኮንካ ኣብ ዋይፋይ ኣብ ትጥቀመሉ ግዜ እዚኣ ስዊች ኦፍ ዳታ ድሕር ኢልካያ ሓደ ምዕሩይ ዝኾነ ፍጥነት ወይ ቅልጣፈ ዘለዎ ናይ ዋይፋይ ኢንተርኔት ኣገልግሎት ክትረክብ ትኽእል ኢኻ ማለት እዩ። እዚ ብምግባር ከይተሸገርካ ሓደ ዓይነት ስፒድ ዘለዎ ኢንተርኔት ክትጥቀም የኽእለካ ማለት እዩ። ተስፋ ይገብር። እዚ ናይ ሎማዓንቲ ዘቕረብኩልኩም ቪድዮ መሃርን ጠቓምን ኮይኑ ረኺብኩሞ ክትኮኑ። እንተ ደኣ ጠቓምን መሃርን ኮይኑ ረኺብኩሞ ናብ ካልኦት ምእንቲ ክባጻሕ ሸር ግበርዎ። እንድሕር ፈቲኹሞ ላይክ፣ ከምኡውን ርእይቶኹም ኩሉ ግዜ ይጽበየ። ርእይቶኹም እውን ኣብ ኮመንት ክትገድፉለይ ይላበወኩም። ክሳዕ መወዳእታ ብጽሞና ስለተኸታተልኩም ብጣዕሚ የመስግነኩም። ክሳዕ ኣብ ዝቕጽል ቪድዮ ድመጸኩም። ቻው።